أنا من شمي أنا ساندياغو أتاقعلو أوه علينا قريب ساندياغو انتاي مالتي ساندياغو هو برح برح مالتي كالا انتاي مالتي ساندياغو مالت انتاي مالتي ساندياغو هو غورح غوراحن مالتي كنت عمتكم ميركم لعلي 30 عمت مير لهم እዞም ካብዚ አይነት ኢሮም ብደገዱ ውዕል ደለው ኢድናይ መምሃራን አሎ ተባሂሉ ስኹም ንባዕልኩም ተማሃራይ ተንጥሪኹም ተንጥሪኹም ማለት ይወፁ በዚህ ዘማዘሎት ነው ንምንታይ ኹም ዘይተሓትሙ ኣማሓዳሪ ሕጂ ተሓቲቱ ፀኒሑ ትዝነጥሩሉ ቦታታት ክን ኣጽኦም መደብ ኣለና ግን ንባዕሎም መምሃራን سبجكت يتسأليهم سؤالان طارو بزي يوصو سلازولوسي ترجم دلوا يكون نيلنا ما مرك صاحب حجك نديته مهارو أو تيهم علىهم زين أنا تمهارو تي فلتن زلولي لا فلتن قلنا مثل كاسي تجبسي بمحص عروسي تحزم ما يدخلنا أنا تمهارو سب صرحسي سب فروسي بتي تحذر كا بتي وما حجي أيزلالكون ديهم تبلد لهم أنا أيزلالكون كمل خزل الخولي أمثل أزوالكم مني تازلوا كزول خلوا تمعرو كفرات عذبتنا خمسة سمع عمد لهم نمر جريسوس كزول خولي يوم كابز بيت تمرتسنا تيرم قوات خولي يوم والسخاء ولا تتحبابرنا يمسي تمرت زيد لي تخين أمس ولا أوصلنا زعينوتي وصلنا يكونن هاي بلسكي جمر لهم بلسكي خلت دقيق حدا كلته سلسة سلالي لالي ممنا حويز حزامكنا إنا ترى تمسات بلاد حريكنا مارش لسه مسات بلاد حريكنا حيل خمر حيل منامنا اللالي لالي ممنا حوينا تبع زنا نزن أوادت بلاد حريكنا قبرنا نقرنا قنجيتو بقر كان قرنا وا أتو سامئل كندي عدميكم كندي حموشته تقعلوا نفوق بابا كندي عدميو ثلاثة أتقعلوا ماما كندي عدميا أربعة نايمود أتى حتى كهجي بتقل الله بجزاكم كندي عدم الله بدمر كندي كباب قون تعدمه بجزاكم زلوا بتقل الله أربعة نديو هو نديو كندي عدم خمسة عمتا أبوه كندي أبو سبعة قرم تشريف اللهم زلوا عن تبوي سامي بدولار كنقرنا أنها عدمتات هجي يشرف الله بجيني الراي ممر كاب تمهارو خمسة أكبنا أبناتكم تيالا نعبنت أب استقبر زيناسي أب عراق متقعت بومب نحر تخايدو ممر جريسوس بوزا حي مهرون يوم زبل زربات تسمعنا مسنا عراق تايزة تحيز لكم زعبا عراق منهم زتحاز نقر إلا زعبا عراق جغرافي زعبا عراق زتحازو نقر إلا وري زي وري امبر أنا زتحازكو نقر إلا زعبا عراق ولا بأفغانستان زخونا نقر تتغايدوس بزعبو خد حاسبو خي مهاركم ما يتعودون تنهانا كاريكولومن زعبا زينا أفغانستان عراق انت فلا ليه أنت ممونا حوي دخا ممونا بلالي أنت ممونا حوي دخا ممونا كم عمبابا شيشان طعم جنا أنت زعدنا سالاخا عدو خينا
أنت عدنا سلخ يا عد خوينا سمريحة أيبلو خاندو ممنا حوي ممنا هو خيب لما حراي أما زم تمهارو خمس كذا لخو نتمهاراي مسيلهم ديفيزا غيرهم زاتو تمهارو نعتاتهم نا بوليس نوصحهم اتقبو مقصصار مستغبر لهم شعو بዛ عينت مكتتالنا نحنا እሞ ጌጋ እንዲስ ትገብሮ ዘለኹም ተማሃሮ መሲሎም ኣትዮም ድሌት ትምህርቲ ስለ ዘለዎም ሶም ግን ብዙሕ ትምህሮም የለኹም ነቶም ካብ ደገ ዝመጹ ኣገልግሎት ወዲኦም ስሩዕ ትምህርቲ ታሽሙ ዝገበሩ ከመ ጌርና ንሕና ተማሃሮና ንብሎ እሞ ትምህርቲ ይጽገብኒ ደይ ማህሩ ታገርም ጽቡቕ ኣዚ ጽቡቕ ንሕርዚ ፖሊሲ መንግስቲ ናይ ኤርትራ ንሕር ዝፈቅዶ ኮይኑ ብስሩዕ ኣትዮም ሕጋውነት ዘለዎ መን እዮም እንታይ ነቶም አለ እቲ ፖሊሲ ናይ ኤርትራ ሞ ንግደፎ ስኻ ሕጂ ከመን ሰይሰ ፖሊሲ ናትካ ጌርካ ጽቡቕ ነገር ታውን ካደይ ትብገስ ክሳብ መዓሲ ኸንዳ ፖሊስ ክትማላለስ ክንብገሰሉ ንኽእልካ ከም መምርሒ ምስ ዝወሃበና እዩ ንሕና ወይ ስፖርታው እንዲኻ እስኪ ነዞም ሰባት እዮም ስኻ ስፖርታው እንዲኻ ኣፈራሪሕካ ወይ ሃሪምካ ክሰዶም ኣይትኽእልን ካብ እንዳ ፖሊስ ኣፈራሪሕና ክንሃርምን ንሕና መሰል የብልና ንሕግሎ ክልተ ፒሪየድ ምሂር ክልተ ፒሪየድ ምሂሮም ኣርባዕተ ተማሃሮ ውፅኦም ኣለዉ ኣርባዕተ ፒሪየድ ተምሂሮም ካ ሸሞንተ እዮም ክኾኑ ስለዚ እምህር ኣለኹ ዶ ትብሉ መምህር ኣርባዕተ ፒሪየድ ኣይወፃኹን እኮ ጃመን ኩን ኮዚ ኖ ኣውፅኦ ክትብሉ ፀኒሕኩም ኣይኮኑ ኣርባዕተ ይወፃኹን ክልተ ፒሪየድ ምሂር እኮ ከመይ ኣርባዕተ ውፅእ ወማ ኣብ ክልተ ፒሪየድ ክልተ ተማሃሮ ውፅኢኹም ኣበር ክልተ ፈፂሙ ሎሚ ያውፃኹን ከመይ ዝህወሪ ከመይ ካረኽብካ ግን ዝወሪ ኣለዉ እኮ ዝኻተ ሓቂ ንህዝቢ ምሕባር ሕራ እምፅል ኣሎም ይፃኹም ክቡራት ተዓዘብትና ንሕና እቲ ሓቂ ንምፍላጥ ንሓትት ኣለና መምህር ግን ይስሕቁ ኣለዉ ተማሃራይ ክላስ ገዲፉ ንኽወፅእ ከዓ ይሕርቕ እምበር ኣየስሕቐካኒ ንምንታይ መምህር ትስሕቁ ኣለኹም ታሓሶት ኣዛሪብካኒ እኮ ኣርባዕተ ቆልዑት እዮም እኮ ኣብ ክልተ ፔሪየድ ኣርባዕተ ተማሃሮ ኣይፃኹም ራይ ክቡራት ተዓዘብትና ኣይወፃኹን ይብሉ ኣለዉ እቶም ተማሃሮ ከም ድወፁ ግን ሓንቲ ወይ ተሳኢሎም ኣለዉ ኣስማትና ቶሚን ምሳና ኣሎ ጽቡቕ ሎሚ ንፋስ ካበይ እዩ ዝመጽእ ናሆም ንፋስ ካብ ሸይጣን ንፋስ ካብ ሸይጣን ይመጽእ ሸይጣን ካበይ ይመጽእ ሸይጣን ካብ ገዝኡ ኣበይ ገዝኡ እዚ ኣብ ቀላይ ኣብ ቀላይ ዳ ከመይ ገይሩ ዳ ገዛ ሰሪሑ ኣለዉ ኣብ ውሽጢ ገዛ ኣለዎ ኣብ ውሽጢ ክንደይ ስታንሳ ኸውን ኣሎ ኢልካ ትግምት ክንደይ ሳሎን ኣለዎ ዶ ክሽነ ሽቓቕ ገለ ኣብኡሲ ክንደይ ሳሎን ክልተ ሳሎን ሕራይ መደቀሲ ክንደይ ክንደይ መደቀሲ ሓንቲ መደቀሲ ሓደ ስለ ዝኾነ ሰበይቲ የብሉን ድዩ ሰበይቲ ኣለዎ ዶ የብሉን በይኒ እስካብሉ ይጥቕመጥ ሕራይ ኣብቲ ትሕቲ ቀላይ ሕጂ ዚንጎ ከመይ ብዚንጎ ድ ይጥቀም ብምንታይ እዩ ሰሪሕዎ ብዚንጎ ገይሩ እሞ ማይ ከኣትዎ ድዩ ትገዝኡ እዚ ምሸት እንድሕር ኮይኑ ካብ ጎዝማት ስጋብ ፎርቶ ይኳለል እንታይ ይገብር ሮንዳ ዲ ድሓድር እንታይ ይገብር ምስተኻለለ እንድሕር ኣብቲ ፎርቶ ሰብ እንድሕር ረኺቡ ሕዝቦ ናብቲ ገዝኡ ይኸይዶ ኣብ ጠቢሱ ይበልዑ ኦኬ ጠቢሱ በልዑ እዚ ከም ዝገለ ዓይነት ሸይጣን እዩ ሽጋራ ስስተይ ኢልካኒ ሽጋራ ስተይ ይኮነን ሽጋራ ክሰትዩ እቲ ሽጋራ ክሰትዩ ሓደ ተማሃራይ ሲቲ ቀንዲ ካብቲ ጌግኡ ንኽእረም እዩ ሽጋራ ድሰቲ ደሎ ካብ ጌግኡ ንኽእረም ኢልካ ሽጋራ ናይ ጌጋ ትርመካ ትኽእል ሽጋራ ሰቲ ካብ ጌግኡ ክእረም ደይኮነሲ ተጋጊ ንዝመጻካ ግን ናብ ቆኑዕ ክትመልስ እቲ ዓብዪ ፃዕሪ ናይ መምህር እየ ዝብለካ ደለኻኒ እሞ መምሃራንካ ኣይንፅዕርን ኣለና ትብል ኣለኻ ኣይንፅዕርን እንድሕር ኣለና ዳሞ ኣዳሞ ሙሉእ ፈልጦ ዳሓንሱ ግን እንታይ መሲልካ ዓስቢ ናይ ሓደ መምህርቲ ውፅኢቱ ስለ ዝኾነ ውፅኢት ናይ ቤት ትምህርቲ ግን ኣብ ደገ ረኣዩ ኣሎ ዓስቢ ናይዞም ተምሃሮ እዚኦም ብደገ እዮም ዝረኣዩ ዘለዉ ክበኸል ምክንያት በዓልዳ ፅደት